ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ሲኔማ ሰመረ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሻውዓይ መድረኽ ጂሮ ዲ ኢታልያ ሎሚ ዓርቢ 13 ግንቦት ተቐዳደምቲ ካብ ዲያመንት ተበጊሶም ኣብ ፖንቶዝያ እትዛዘም ተረርቲ ዓቐበታት ዝሓቖፈት ናይ 196 ኪሎ ሜትር ውድድር እዮም ኣካይዶም። ኣብዛ መድረኽ ተቐዳደምቲ 4510 ሜትሮ ብራኸ ዘለዎ ዓቐብ ዝድይቡ ብምዃኖም ብኣግኡ በዳሂት መድረኽ ክትከውን ከም እትኽእል እያ ተገሊጹ ነይሩ። ብዘለዋ ተረርቲ ዓቐበታት ሓንቲ ካብ በዳህቲ መድረኻት ጂሮ ዲ ኢታልያ ምዃና ዝንገረላ ሻውዓይ መድረኽ 9.3 ኪሎ ሜትር ዝንውሓቱ ዓቐብ ፓሶ ኮሎ፣ 24.4 ኪሎ ሜትር ዝንውሓቱ ዓቐብ ሞንተ ሲሪኒዮ፣ 6.6 ኪሎ ሜትር ዝንውሓቱ ዓቐብ ሞንታግና ግራንዴ ዲ ቪጂኒዮ፣ 6.1 ኪሎ ሜትር ዝርግሐ ዘለዎ ዓቐብ ሞንተ ስኬሮ፣ 7.8 ኪሎ ሜትር ዝርግሐ ዘለዎ ዓቐብ ላ ሴሌታን ዝሓቖፈት ብምዃና በዳሂት መድረኽ ይገብራ። ኣብዛ ናይ ሎሚ መድረኽ ኣብ ናይ ኣንበሳ ዓቐብ ምቅያር ማልያ ክህሉ ከም ዝኽእል ገለ ካብቲ ቅድሚ እቲ ውድድር ዝተዋህበ ትንቢታት እዩ። ኣብዘን ኣቐዲመን ዝተገልጻ ዓቐበታት ብድምር 186 ነጥብታት እየን ተዳልየን። ብውሕዱ ኣብታ ኣብ መበል 90 ኪሎ ሜትር ዘላ ዓቐብ ሞንተ ሲሪኖ ዝተዓወተ 40 ነጥቢ ይወስድ። እዚ ድማ ካብቲ ብውህሉል 43 ነጥቢ ኣዋህሊሉ ንኣንበሳ ዓቐብ ዝመርሕ ዘሎ ሌናርድ ካምና ብ3 ነጥቢ ጥራይ ይድሕር ኣሎ ማለት እዩ። ተቐዳደምቲ 6 ኪሎ ሜትር ብኒውትራል ምስ ከዱ ዓባይ ጉጅለ ብመጥቃዕትታት ክትናወጽ ጀሚራ። ዓባይ ጉጅለ ንገለ ዝሃድምዋ እናርከበት፣ ንገለ ድማ እናሃደመት ጉዕዞ ተተሓሓዘቶ። ኣብ መበል 161 ኪሎ ሜትር ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ምስ ካልኣይ ርእሱ ካብ ዓባይ ጉጅለ መጥቃዕቲ ኣካይዱ። ንናህሪ ዓባይ ጉጅለ ክጻወሮ ስለ ዘይከኣለ ግን መጥቃዕቱ በርዒኑ ተሪፉ። ካብ ዓባይ ጉጅለን ካብተን ኣቐዲመን ዝሃደማ ጉጅለታትን ዝተፈላለዩ መጥቃዕትታት ይፍጸሙ ብምንባሩ ብቑጽሪ ብርክት ዝበላ ጉጅለታት እየን ተፈጢረን። ከም በዓል ቶም ድሞሊን፣ ሪቻርድ ካራፓዝ፣ ሌናርድ ካምናን ዝኣመሰሉ ንውህሉል ግዜ ምስ ብሉጻት 10 ዘለዉ ተቐዳደምቲ ገለ ካብቶም መጥቃዕትታት ዝፍጽሙ ዝነበሩ ተቐዳደምቲ እዮም። ብውህሉል ግዜ ዝመርሕ ዘሎ ኣባል ትሬክ ሴጋፍሬዶ ፔድሮ ሁዋን ሎፐዝ ድማ ነዞም ኣስጋእቲ ተቐዳደምቲ ንምርካብ ቃልሱ ባዕሉ ተተሓሒዝዎ። ኣብ መበል 133 ኪሎ ሜትር ቢንያም ግርማይ ካብ ዓባይ ጉጅለ ዘልሓጥ ክብል ተራእዩ። ኣብ መበል 131 ኪሎ ሜትር ኦሎምፒካዊ መርሃ ቅዱስ ካብ ዓባይ ጉጅለ መጥቃዕቲ ፈጺሙ እኳ እንተነበረ ከይጸንሐ እዩ ተዋሒጡ። ኣብ ከምዚ ህሞት ኣብ ቅድሚት ከም ቶም ድሞሊን፣ ዴቪድ ፎርሙሎን፣ ሞሌማ፣ ኮይን ቦውማንን ዝርከብዋ ሽዱሽተ ዝኣባላታ ሓያል ጉጅለ ተመስሪታ። ኣብ 101 ኪሎ ሜትር፣ 90 ኪሎ ሜትር ዝንውሓታ ዓቐብ ሞንተ ሲሪኖ ኣብ ዝተገብረ ቅጽበታዊ ውድድር ኮይን ቦውማን ነተን ዝተቐረባ 40 ነጥቢ ሓፊስወን። ዎን ፖለስ ካልኣይ ደረጃ ብምሓዝ 18 ነጥቢ ክወስድ እንከሎ፣ ሳልሳይ ዝወጸ ሞሌማ ድማ 12 ነጥቢ ወሲዱ። ኣብ መበል 69 ኪሎ ሜትር ኣብ ዝነበረት ናይ ፍርቂ ናይ ነጥቢ ውድድር፣ ኮይን ቦውማን፣ ዴቪድ ቪለላን ዴቪድ ፎርሙሎን ካብ ቀዳማይ ክሳብ ሳልሳይ ብምእታው ብቐደም ተኸተል 12፣ 8ን 6 ነጥቢ ሓፊሶም። ኣብ መበል 60 ኪሎ ሜትር ኣብ ዝነበረት ዓቐብ ሞንታግና ግራንዴ ዲ ቪርጂኒዮ ሕጂ እውን ሆላንዳዊ ኮይን ቦውማን ቀዳማይ ኮይኑ ብምእታዉ ንዝተቐረባሉ 18 ነጥቢ ሓፊስወን። ውህሉል ናይ ኣንበሳ ዓቐብ ነጥቡ ድማ ናብ 59 ክብ ብምባል ነታ ናይ ኣንበሳ ዓቐብ ማልያ ከም ዝመለሳ ኣብ መንገዲ እንከሎ ኣረጋጊጹ። ኣብ መበል 49 ኪሎ ሜትር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 5 ደቂቕን 30 ካልኢትን ነይሩ። ኣብ መበል 24 ኪሎ ሜትር ኣብ ዝነበረት ዓቐብ ላ ሳሌታ ሕጂ እውን ኮይን ቦውማን ቀዳማይ ብምእታው 8 ነጥቢ ብምሕፋስ ውህሉል ናይ ኣንበሳ ዓቐብ ነጥቡ ናብ 68 ክብ ኣቢሉ። ኣብ መወዳእታ ቶም ድሞሊን፣ ባኩ ሞሌማ፣ ዴቪድ ፎርሙሎን ኮይን ቦውማንን ዓቐብ ወዲኦም ኣብ መስመር ቅጽበታዊ ውድድር ተረኺቦም። እዞም ኣርባዕተ ሃዲሞም ዝወዓሉ ተቐዳደምቲ ኣብ ዝገበርዎ ቅጽበታዊ ውድድር ኣብ መንገዲ ንዝነበሩ ዝተፈላለዩ ነጥብታት ክሓፍስ ዝወዓለ ኣባል ጃምቦ ቪዝማ ኮይን ቦውማን ንውድድሩ ብ5 ሰዓትን 12 ደቂቕን 30 ካልኢትን ቀዳማይ ኮይኑ ዕዉት ሻውዓይ መድረኽ ጂሮ ዲ ኢታልያ ኮይኑ። ኣባል ትሬክ ሴጋፍሬዶ ሞሌማ ብክልተ ካሊእ ድሒሩ ካልኣይ ደረጃ ኣትዩ። ኣባል ክለብ UAE ዴቪድ ፎርሙሎ ድማ ብተመሳሳሊ ብክልተ ካሊእ ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ቶም ዱሞሊን ብ19 ካሊእ ድሒሩ ራብዓይ ደረጃ ኣትዩ። ኦሎምፒካዊ መርሃ ቅዱስ ካብ ዕዉት ኮይን ቦውማን ብ9 ደቂቕን 32 ካሊእትን ድሒሩ መበል 58 ደረጃ ኣትዩ። ናትናኤል ተስፋጽዮን ካብ ዕዉት መድረኽ ብ26 ደቂቕን 31 ካሊእትን ድሒሩ መበል 100 ደረጃ ኣትዩ። ቢንያም ግርማይ ድማ ብ42 ደቂቕን 35 ካሊእትን ድሒሩ መበል 155 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ስጳኛዊ ኣባል ትሬክ ሴጋፍሬዶ ሁዋን ሎፐዝ ብ28 ሰዓትን 39 ደቂቕን 5 ካሊእትን ቀዳማይ ብምዃን ማልያ ማግሊያ ሮዛ ዓቂብዋ ኣሎ። ጀርመናዊ ኣባል ክለብ ቦራ ሌናርድ ካምና ብ38 ካሊእ ድሒሩ ካልኣይ፣ ኣባል ኢንተርማቼ ዋንቲ ጎበርት ረይ ታራመ ድማ ብ58 ካሊእ ድሒሩ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃ ቅዱስ ካብ መራሒ ሎፐዝ ብ21 ደቂቕን 46 ካሊእትን ድሒሩ መበል 56፣ ናትናኤል ተስፋጽዮን ብ48 ደቂቕን 47 ካሊእትን ድሒሩ መበል 95፣ ቢንያም ግርማይ ብ1 ሰዓትን 2 ደቂቕን 22 ካሊእትን ድሒሩ መበል 113 ደረጃ ሒዙ ኣሎ። ኣብ ናይ ነጥቢ ኣርናው ዲማረ ብ147 ነጥቢ ቀዳማይ፣ ኤርትራዊ ቢንያም ግርማይ ብ94 ነጥቢ ካልኣይ፣ ማርክ ካቨንዲሽ ብ78 ነጥቢ ሳልሳይ፣ ናትናኤል ተስፋጽዮን ብ8 ነጥቢ መበል 36 ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ኮይን ቦውማን ብ68 ነጥቢ ቀዳማይ፣ ማልያ ኣንበሳ ዓቐብ ለቢሱ ዝቐነየ ሌናርድ ካምና ብ43 ነጥቢ ካልኣይ፣ ዎይት ፖለስ ድማ ብ27 ነጥቢ ሳልሳይ፣ ቢንያም ግርማይ ብ2 ነጥቢ መበል 24 ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ኽዋን ሎፐዝ ብ28 ሰዓትን 39 ደቂቕን 5 ካሊእትን ጻዕዳ ማልያ ጌና ኣየውረዳን። ማውሪ ቫን ስቨናን ብ1 ደቂቕን 51 ካሊእትን ድሒሩ ካልኣይ፣ ጃኦ ኣልሜዳ ብ1 ደቂቕን 58 ካሊእትን ድሒሩ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ካብ መራሒ ብ48 ደቂቕን 47 ካሊእትን ድሒሩ መበል 28፣ ቢንያም ግርማይ ካብ መራሒ ሎፐዝ ብ1 ሰዓትን 2 ደቂቕን 22 ካሊእትን ድሒሩ መበል 33 ደረጃ ሒዙ ኣሎ። ብጋንታ ትሬክ ሴጋፍሬዶ ብ86 ሰዓትን 38 ካሊእትን ቀዳመይቲ፣ ቦራ ብ10 ካሊእ ድሒራ ካልኣይቲ፣ ጃምቦ ቪዝማ ብ1 ደቂቕን 10 ካሊእትን ድሒራ ሳልሰይቲ። ትማሊ ሓሙስ ብሻድሻይ መድረኹ ዝቐጸለ ጂሮ ዲ ኢታልያ ንሓምሻይ መድረኽ ዝተዓወተሉ ኣባል ክለብ FDJ ኣርናው ዲማረ ትማሊ እውን ደጊሙ ምዕዋቱ ይዝከር እዩ። ዲማረ ነቲ 192 ኪሎ ሜተር ዝሸፈነ ርሕቀት ብማእከላይ ገምጋም ኣብ ሰዓት 38.076 ኪሎ ሜተር እናተሓንበበ እዩ ንውድድሩ ብ5 ሰዓትን 2 ደቂቕን 33 ካሊእትን ቀዳማይ ኮይኑ ተዓዊቱ። ኤርትራዊ ኣባል ኢንተርማሸ ዋንቲ ጎበርት ቢንያም ግርማይ ካብ ዕዉት ዲማር ግዜ ከይከሰረ ራብዓይ ደረጃ ኣትዩ። ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን መበል 21 ደረጃ፣ ኦሎምፒካዊ መርሃ ቅዱስ ድማ መበል 105 ደረጃ ሒዞም ውድድሮም ምዝዛሞም ዝዝከር እዩ። ዛጊት ሽዱሽተ ዝተፈላለዩ ተቐዳደምቲ ነዞም ዝሓለፉ ሸውዓተ መድረኻት ክዕወቱለን ክኢሎም ኣለዉ። ዛጊት ኣርናው ዲማረ ጥራይ እዩ ኣብ ክልተ መድረኻት ተዓዊቱ ዘሎ። ተቐዳደምቲ ነዚ ናይ ሎሚ ዓመት ውድድር ኣብ 2019 ከምኡ እውን ኣብ 2017 ነዚ ውድድር ብቐደም ተኸተል ዝተዓወትሉ ሪቻርድ ካራፓዝን ቶም ድሞሊንን ካብቶም ንዓወቶም ክደግምዎ ይኽእሉ እዮም ተባሂሎም ተገሚቶም ዘለዉ ተቐዳደምቲ እዮም። ሻምናይ መድረኽ ጂሮ ዲ ኢታልያ ጽባሕ ቀዳም 14 ጉንበት ኣብ ከተማ ናፖሊ ብእትካየድ ናይ 153 ኪሎ ሜተር ናይ ጽርግያ ውድድር ቀጺሉ ክውዕል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብዚ ተፈጺሙ ኣሎ። ኣብ ቀጻሊ ክሳብ ንራኸብ ብወገነይ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።